ኣርእስተ ዜና። ብፕረዚደንት ቱርክ ረሲፕ ጣይብ ኤርዶሃን ኣደራዳሪነት ኣብ ኣንካራ ዝተኻየደ ድርድር ኢትዮጵያን ሶማልያን ብዓወት ከም ዝተዛዘመ ተገሊጹ። ንኣቦ መንበርነት ኮሚሽን ሕብረት ኣፍሪቃ ንራይላ ኦዲንጋ ሓዊሱ ሰለስተ ሕጹያት ከም ዝቐረቡ ተገሊጹ። ካብ ወጻኢ፣ ኣብ ሶርያ ሰላማዊ ስግግር ስልጣን ክህልው ንምግባር ውድብ ሕቡራት መንግስታት ብቁርፀኝነት ከም ዝሰርሕ ዋና ጸሓፊ ኣንቶኒዮ ጉተሬዝ ኣፍሊጦም። ዕዙዝ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ተቐበሉ። ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሎም ምሳኹም ክጸንሕ እየ። ድሕሪ ዝሓጻር መሰጋገሪት ክንራኸብ ኢና። ማእዲ ዜና ኢቲቪ ትግርኛ ይጅምር ኣሎ። ብሓፀርቲ ዜናታት ክንጅምር ኢና። ሰናይ ምክትታል ንክኾነልኩም ትምኒትና እዩ። ሕብረት ኣፍሪቃ ኢትዮጵያን ሶማልያን ዝገበርኦ ስምምዕነት ከም ዝድግፍ ገሊጹ። ሕብረት ኣፍሪቃ ኣብ መንጎ ኢትዮጵያን ሶማልያን ዝተገብረ ስምምዕነት ከም ዝድግፍ ኣፍሊጡ። ኣቦ መንበር ኮሚሽን ሕብረት ኣፍሪቃ ሙሳ ፋቂ መሓማት ኣብ መንጎ ቀዳማይ ሚኒስትር ኣብይ ኣሕመድን ፕሬዚደንት ሓሰን ሸኽ ዝተገብረ ስምምዕነት ንኢዶም። ሙሳ ፋቂ መሓማት ክልቲአን ሃገራት ዝገበርኦ ስምምዕነት ብህፁፅ ተግባራዊ ንኸገብርኦ ሓቲቶም። ፕሬዚደንት ቱርክ ረሲፕ ጣይብ ኤርዶሃን እተን ሃገራት ኣፈላላየን ብዘተ ንክፈትሓ ንዝገበርዎ ኣስተዋፅኦ ኣመስጊኖም። ኢጋድ ስምምዕነት ኣንካራ ከም ዝድግፍ ገሊጹ። ኢጋድ ኣብ መንጎ መንግስቲ ኢትዮጵያን ሶማልያን ዝተገብረ ስምምዕነት ኣንካራ ከም ዝድግፍ ገሊጹ። ዋና ጸሓፊ ኢጋድ ዶክተር ወርቅነህ ገበየሁ ኣብ ዝሃብዎ መግለጺ፣ ብኣደራዳርነት ቱርኪ ኣብ መንጎ መንግስቲ ኢትዮጵያን ሶማልያን ዝተገብረ ስምምዕነት ኢጋድ ብእወታ እዩ ዝርእዮ ኢሎም። እቲ ስምምዕነት ኣብ መንጎ ክልቲአን ኣሓት ሃገራት ዝጸንሐ ማሕበራዊ ዝምድና ንምጥንኻርን ክልቲኣዊ ዛዕባተን ሃገራት ብሰላማዊ መገዲ ንምፍታሕን ወሳኒ ግደ ከም ዝጻወት ገሊጾም። እቲ ስምምዕነት ንክፍጸም ንዝገበሩ መራሕቲ ክልቲአን ሃገራት ብምንኣድ፣ ኣብ ቀርኒ ኣፍሪቃ ሓበራዊ ጸገማት ንምፍታሕን ሰላምን ምርግጋዕን ንምዕሳልን ዲፕሎማስያዊ ጻዕርታት ኣድላይ ከም ዝኾነ ኣገንዚቦም። ብተወሳኺ፣ እቲ ስምምዕነት ንክፍጸም መራሕቲ ክልቲአን ሃገራት ንክዛተዩ ብምግባር ልዑል ጻዕሪ ንዝገበሩ ፕሬዚደንት ረሲፕ ጣይብ ኤርዶሃን ኣመስጊኖም። ንኣቦ መንበርነት ኮሚሽን ሕብረት ኣፍሪቃ ንራይላ ኦዲንጋ ሓዊሱ ሰለስተ ሕጹያት ከም ዝቐረቡ ተገሊጹ። ነበር ቀዳማይ ሚኒስትር ቻድን ሕዚያዊ ኣቦ መንበር ኮሚሽን ሕብረት ኣፍሪቃን ሙሳ ፋቂ መሓማት ናይ ክልተ ዙር ኣቦ መንበርነቶም ብምዝዛሙ ነቲ ቦታ ንኻልእ መራሒ ከረክቡ እዮም ተባሂሉ። ንኣቦ መንበርነት ኮሚሽን እቲ ሕብረት ሰለስተ ሕጹያት ቀሪቦም። ኬንያዊ ራይላ ኦዲንጋ፣ ሚኒስትር ጉዳያት ወጻኢ ጅቡቲ ማሕሙድ ዓሊ ዩሱፍን ሚኒስትር ጉዳያት ወጻኢ ማዳጋስካር ሪቻርድ ራንድሪያማቶ እዮም። እዞም ሕጹያት ብቴሌቪዥን ቀጥታ ፈነወ ሽፋን ተዋሂብዎም ጽባሕ ዓርቢ ኣብ ኣዲስ ኣበባ ክካትዑ ምዃኖም ተገሊጹ። ብመሰረት እዚ እንተ ዝምረጹ ክሰርሕዎ ዝሓሰብዎ ብዝርዝር ብምቕራብ ትኹረት መረጽቲ ንምስሓብ ልዑል ንሕንሕ ክገብሩ ምዃኖም ተሓቢሩ። ኣብ ዝቕጽል ወርሒ የካቲት ድማ ካብ ሰለስቲኦም ሓዲኦም ኣቦ መንበር ኮሚሽን ሕብረት ኣፍሪቃ ኮይኖም ዝምረጹ እንትኸውን፣ መረጻ ኣቦ መንበር ኮሚሽን ሕብረት ኣፍሪቃ ኣብ በቢ 4 ዓመታት ብምስጢር ድምጺ ብምሃብ ዝውገን እንትኸውን፣ ሰዓራይ ዝኸውን ሰብ ሓፈሻዊ ካብ ዝተዋሃቦ ድምጺ ሰለስተ ርባዕ ምርካብ ከም ዘለዎ ትጽቢት ይግበረሉ። ንመረጻ ዝቐርብ ሕጹይ ተወዳዳራይ ካብ መንጎ ልዕሊ 50 መራሕቲ ሃገራት ድጋፍተን ኣስታት 36 ምርካብ ከም ዝግብኦ ተገሊጹ። ኣቦ መንበር ኮሚሽን እቲ ሕብረት ኮይኑ ዝተመረጸ ሰብ ምምራሕ ዝኽእል ብሓፈሻ ን8 ዓመታት ጥራይ ምዃኑ ጸብጻብ ሪፖርተርና ወንድወሰን ኣፈወርቅ ኣመላኺቱ። ኣብ ማእኸላት ዕዳጋ ሓሙስን መቐለን ልዕሊ 3500 ነበር ተዋጋእቲ ናብ ማሕበረሰቦም ተሓዊሶም። ኣብ ክልል ትግራይ ማእኸላት ዕዳጋ ሓሙስን መቐለን ልዕሊ 3500 ነበር ተዋጋእቲ ናብ ማሕበረሰቦም ከም ዝተሓወሱ ብሄራዊ ኮሚሽን ተሃድሶ ኣፍሊጡ። እቲ ኮሚሽን ኣብ ክልል ትግራይ ይገብሮ ብዘሎ ኣተገባብራ እግሪ ምትካል ዘጋጠሙ ጸገማትን ኣንፈታትን ትኹረት ዝጠመተ ዘተ ኣብ ከተማ ኣኽሱም ኣካይዱ። ትልሚ እቲ ኮሚሽን ከይዲ ኣተገባብራ ዲሞቢላይዜሽን ኣብቲ መድረኽ ዘቕረቡ ሌተናል ኮሎኔል ጎሳኤ ጥላሁን፣ ክሳብ ሕዚ ብዘሎ ከይዲ ኣብ ማእኸላት ዕዳጋ ሓሙስን መቐለን ልዕሊ 5000 ነበር ተዋጋእቲ ስልጠና ተዋሂብዎም ኢሎም። ካብ መንጎ እቶም ሰልጠንቲ እቶም ልዕሊ 3500 ስልጠናኦም ብምዝዛም ናብ ማሕበረሰብ ምሕዋሶም ተዛሪቦም። 1500 ድማ ኣብተን ማእኸላት ስልጠናኦም ይከታተሉ ኣለዉ ኢሎም። ምክትል ኮሚሽነር እቲ ኮሚሽን ብርጋዴር ጀነራል ደርቤ መኩሪያው ብወገኖም፣ ነበር ተዋጋእቲ ዲሞቢላይዝ ምግባርን ናብ ማሕበረሰብ ምሕዋስን ስራሕ ኣብ ቀጻሊ ኣብ ማእኸል ዓድዋ ከም ዝጅመር ተዛሪቦም። እዚ ዕዉት ንክኸውን ተሳትፎ ማሕበረሰብ ወሳኒ ከም ዝኾነ ብምግላጽ፣ ነቶም ነበር ተዋጋእቲ መሊስካ እግሪ ንምትካል ኣብ ዝግበር ጻዕሪ ኩሎም መዳርግቲ ኣካላት ግደኦም ንክዋጽኡ ሓቲቶም። ምክትል ሓላፊ ኮሚሽን ሓርበኛታት ዞባ ማእኸል ትግራይ ኪሮስ ሃይለ ብግደኦም፣ ዝተጀመረ መሊስካ እግሪ ናይ ምትካል ስራሕ ምስቲ ኮሚሽን መዳርግቲ ኣካላትን ብምውዳድ ብዕዉት መገዲ ንክዛዘም ሓላፍነትና ክንዋጻእ ኢና ኢሎም። ኣብቲ መድረኽ ዘተ ተወከልቲ ሕብረት ኣፍሪቃ ኣመራርሓን ሞያተኛታትን እቲ ኮሚሽን ካብ ማእኸላይ ዞባ ከተማ ዓድዋን ኣኽሱምን ወረዳ ዓድዋን ዝተውጻጽኡ ተወከልቲ ማሕበረሰብ ምስታፎም ካብቲ ኮሚሽን ዝረኸብናዮ ሓበሬታ ኣረዲኡ። ጀርመን ስርዓት ማሕበራዊ ሓለዋ ንምጥንኻር ደገፍን ምትሕብባርን ከም እትገብር ገሊጻ። መንግስቲ ጀርመን ተረባሕነት ደቂ ኣንስትዮን መናእሰይን ንምርግጋጽ ዝዓለመ ስርዓት ማሕበራዊ ሓለዋ ንምጥንኻር ደገፍን ምትሕብባርን ከም ዝገብር ገሊጹ። ሚኒስትር ደቂ ኣንስትዮን ማሕበራዊ ጉዳይን ዶክተር ኤርጎጌ ተስፋዬን ልኡኸንን ምስ ኣምባሳደር ፖሊሲ ወጻኢ ሚኒስቴር ጉዳያት ወጻኢ ጀርመን ጌሳ ብራቲጋምን ኣምባሳደር ጀርመን ኣብ ኢትዮጵያ ጆን ሄንፊልድን ብምትሕብባር ምስራሕ ኣብ ዘኽእሉ ዛዕባታት ጠመተ ዝገበረ ዘተ ኣሳሊጦም። እቲ መድረኽ ዘተ ኣብ መሰል ደቂ ኣንስትዮን ደቂ ኣንስትዮ ኣብ ሰላምን ድሕንነትን ብሄራዊ ዘተን ሽግግር ፍትሕን ዘለወን ግደን ተሳትፎን ክብ ምባል ኣብ ዘኽእል ኩነታትን ንምዝታይ ዝዓለመ እዩ ተባሂሉ። እቶም ሓለፍቲ ስራሕ ኣብ ማዕርነት ስርዓተ ጾታ፣ ምብቃዕ ደቂ ኣንስትዮን መናእሰይን ከምኡ እውን ምጥንኻር ስርዓት ማሕበራዊ ሓለዋን ምዝታዮም ካብቲ ሚኒስቴር ዝረኸብናዮ ሓበሬታ የረድእ። ዶክተር ኤርጎጌ ደቂ ኣንስትዮ ኢትዮጵያ ብሓበራዊ ዘተ ኣብ ሃገራዊ ዘተን ሽግግር ፍትሕን ግደአን ዝዓበየ ብምዃኑ ተሳትፎአን ክብ ንምባል ሰፊሕ ስራሕ ይስራሕ ከም ዘሎ ኣረዲአን። ከምኡ እውን ንሓለዋ መሰል ደቂ ኣንስትዮ ልዑል ጠመተ ከም ዝተዋሃበን ምስ መዳርግቲ ኣካላት ብምውዳድ ይስራሕ ከም ዘሎን ሓቢረን። ኣገልግሎት ስደተኛታትን ተመለስትን መዕቀኒን ዘማልኡ ኣካላት ብዘይ ኣፈላላይ ኣገልግሎት ይህብ ከም ዘሎ ገሊጹ። ኢትዮጵያ ካብ 26 ሃገራት ከለላን ሓለዋን ደልዮም ንዝመጹ ልዕሊ 1.1 ሚልዮን ስደተኛታት ሓለዋን ከለላን ትህብ ከም ዘላ እቲ ኣገልግሎት ኣብ ዘውጽኦ መግለጺ ሓቢሩ። ካብቶም ስደተኛታት እቶም ዝበዝሐ ቁጽሪ ዘለዎም ካብ ሃገራት ደቡብ ሱዳን፣ ሶማልያ፣ ሱዳንን ኤርትራን ዝመጹ ከም ዝኾኑ ገሊጹ። እቲ ሓቂ እዚ እናሃለወ ኣብ ኢትዮጵያ ዘጽልሉ ኤርትራውያን ስደተኛታት ማእሰርትን ምጉልእላእን ይበጽሖም ኣሎ ብዝብል ዝውዛዕ ዘሎ ሓበሬታ ትኽክል ከም ዘይኮነ ኣፍሊጡ። ኣብ ኢትዮጵያ ኣብ ዝርከቡ ኤርትራውያን ስደተኛታት ዘነጻጸረ ማእሰርትን ምንክልባትን ይፍጸም ኣሎ ብዝብል ሚድያታት ወጻኢን ውሽጢ ዓድን ዝውዝዕዎ ወረ መሰረት ኣልቦ ከም ዝኾነ እቲ ኣገልግሎት ገሊጹ። ነቲ ጸብጻብ ሚድያታት ስዒቡ እቲ ኣገልግሎት ብመሰረት ዝገበሮ ምጽራይ ሕጋዊ ኣፍልጦ ስደተኛታት ሃልይዎም ንማእሰርትን ምንክልባትን ዝተቓልዑ ስደተኛታት ኣብ ኢትዮጵያ ዘይምህላዎም ኣረጋጊጸ ኣለኹ ኢሉ። ሕግን ስርዓትን እዛ ሃገር ብምግሃስ ንማእሰርቲ ዝተቓልዑሉ ኩነታት ተሃልዩ እቲ ኣገልግሎት ምስ ዝምልከቶም ኣካላት ብምዃን ከም ዝከታተሎ ኣፍሊጡ። ብተመሳሳሊ ምዝገባ ስደተኛታት ደው ኢሉ እዩ ብዝብል ዝንዛሕ ወረ ካብ ሓቂ ዝረሓቐ ከም ዝኾነ እውን ኣፍሊጡ ኣሎ። ኣብ ምክትታል ማኣዲ ዜና ኢቲቪ ትግርኛ ኢኹም ትርከቡ ክቡራት ተኸታተልቲ። መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ብፕረዚደንት ቱርክ ረሲፕ ጣይብ ኤርዶሃን ኣደራዳሪነት ኣብ ኣንካራ ዝተኻየደ ድርድር ኢትዮጵያን ሶማልያን ብዓወት ከም ዝተዛዘመ ተገሊጹ። ዕጫ ርክብ ህዝብታት ኢትዮጵያን ሶማልያን ብሓባር ካብ ዝውንንኦ ቋንቋን ባህልን ብዝዛየደ ብደም ዝተሃነጸ ምዃኑ ተገሊጹ። ኣብ መንጎ ክልቲኤን ሃገራት ብኣዛታይነት ቱርኪ ን8 ኣዋርሕ ይሳለጥ ዝጸንሐ ልዝብ ናብ ምርድዳእ ከም ዝበጽሐ እውን ተገሊጹ። ንጸብጻብ ተስፋዬ ጫኔ፣ መርሃ ሰላም መረሳ። ሰላም ዓለይኩም። وعليكم السلام. How are you? Fine. Thank you. ንመበል ሳልሳይ ግዘ ኣብ ኣንካራ ቱርኪ ብኣዛታይነት ፕሬዚደንት ቱርኪ ረጂብ ጣሂብ ኤርዶጋን ዝተሳለጠ ዘተ ኢትዮጵያን ሶማልያን ብዘረዳድእ ስምምዕነት ተዛዚሙ እዩ። ነዚ ስምምዕነት ተኸቲሉ ቀዳማይ ሚኒስተር ዶክተር ኣብይ ኣሕመድን ፕሬዚደንት ሶማልያ ሓሰን ሼክ መሓመድ ሓበራዊ መግለጺ ሂቦም እዮም። ኢትዮጵያ ብሸነኽ በሪ ባሕሪ ሶማልያ ዘላቕን ውሕስንኡ ዝተሓለወ በሪ ባሕሪ ኣብ ትረኽበሉ ኣማራጺ ቴክኒካዊ ዘተታት ንምጅማር ከም ዝተሰማምዑ ገሊጾም እዮም። ህዝብታት ኢትዮጵያን ሶማልያን ብባህልን ቋንቋን ዝተኣሳሰሩ ምዃኖም ዘዘኻኸሩ ቀዳማይ ሚኒስትር ኣብይ ኣሕመድ ካብ ኩሉ ብዝዛይድ ብደም ዝተኣሳሰረ ርክብ ከም ዘለዎም ሓቢሮም እዮም። As neighbors, Ethiopia and Somalia have endured relations for centuries. ከም ጎረባብቲ ሃገራት ኢትዮጵያን ሶማልያን ርክብ ክፍለ ዘመናት ዓቂበን ምጽናሕ ክኢለን እየን። ርግጽ እዩ፣ ጎረባብቲ ጥራሕ ኣይኮናን፣ ካብዚ ብዝዕቀብ ዕጻና ብደም ዝተኣሳሰረ ኣሓትን ኣሓትን ኢና ዝብል ብዝሐሸ ዝገልጸና እዩ። ኢትዮጵያን ሶማልያን ብሓባር ዝውንንኦ ቋንቋን ባህልን ጥራሕ ዘይኮነስ፣ ብኣሽሓት ዝቑጸሩ ሰራዊት ኢትዮጵያ ውሕስና ሶማልያ ካብ ግብረ ራዕዲ ንምሕላው ብዝኸፈልዎ ደም ዝተኣሳሰረ እዩ። ኢትዮጵያ ንሓበራዊ ልምዓት ምስ ሶማልያ ንምስራሕ ቁርፀኛ ምዃና ዝገለጹ ክቡር ቀዳማይ ሚኒስትር ዶክተር ኣብይ ኣሕመድ፣ መንግስቶም ጥንኩር ዞባዊ ምጽንባር ግሁድ ንምግባር ዕማማት ይዓምም ምህላውን ኢትዮጵያ እውን ኣተኣማማኒ በሪ ባሕሪ ከም ዘድልያ ኣረዲኦም። Over the past 6 years, Ethiopia has asserted its commitment to regional integration. ኣብ ዝሓለፉ 6 ዓመታት ኢትዮጵያ ዞባዊ ምጽንባር ባይታ ክሕዝ ካብ ዘረባ ዝሰገረ ተግባራዊ ስጉምትታት እንዳሰደረት ጸኒሓ እያ። ኣነ ኾንኩ መንግስተይ ዞባ ቀርኒ ኣፍሪካ ምዕባልኡ ይኹን ህድኣቱ ግሁድ ክኾን ዝኽእል ብሓባር ምልማዕ ትከኣል ተሎ እዩ ዝብል ጥንኩር እምነት ኣለና። ሰላምን ዕቤትን ብሓባር እንውንኖ ነገር እዩ። ደጊመ ምግላጽን ምርግጋጽን ዝደልዮ ድሌት ኢትዮጵያ ኣተኣማማኒ፣ ውሕስንኡ ርጉጽ፣ ቀጻልነትን ዘለዎ ረብሓ ጎረባብትና ዝሕሉ ስሩዕ መባጽሕ ባሕሪ በሪ ክህልወና ብሰላማዊ ኣገባብ ምስራሕ እዩ። ፕሬዚደንት ሶማልያ ሓሰን ሼክ መሓመድ ብወገኖም፣ መንግስቲ ሶማልያ ወተሃደራት ኢትዮጵያ ንሰላም ሶማልያ ዝኸፈልዎ መስዋእቲ ኣይዝንጋዕን ክብሉ ገሊጾም እዮም። As we sit here, we have recognized that the sacrifices that Ethiopian forces made in Somalia within the African Union. ሎማዓንቲ ኣብዚ ኣብ ዝተረኸብናሉ ኣጋጣሚ፣ ወተሃደራት ኢትዮጵያ ኣብ ማዕቐፍ ሕብረት ኣፍሪካ ብርክት ንዝበሉ ዓመታት ንሰላምን ምርግጋጽን ሶማልያ ዝኸፈልዎ መስዋእቲ ኣፍልጦ ንህብ። እዚ ዕጻ ህዝቢ ክልቲአን ሃገራት ክንደየናይ ዝተኣሳሰረ ምዃኑ እዩ። ብመሰረት እዚ ምትሕብባር ርክብ ቀጻልነት ክህልዎ ንገብር ኢና። ካብ ኩሉ ንላዕሊ ኢትዮጵያን ሶማልያን ካብ ዝፈላለየን ዘዋህደን ኣዕርዩ ዝበዝሕ እዩ። ኣፈላላያትና ኣዕርዮም ውሑዳት እዮም። በዚ ድማ ሓበራዊ ተጠቃምነት ህዝብና ሰላማዊ ብዝኾነ ኣገባብ ንምርግጋጽን ርክባትና ብዝበለጸ ኣጠናኺርና ንምቕጻል ክንሰርሕ ኢና። ዞባ ቀርኒ ኣፍሪካ ንጸገማት ተቓላዒ ብምዃኑ፣ ምትሕብባር ሶማልያን ኢትዮጵያን ኣገዳሲ ካብ ምዃኑ ንላዕሊ ዞባዊ ረብሕኡ ብቐሊሉ ዝግለጽ ኣይኮነን። ብሓባር ምስራሕ ክሳዕ ዝኸኣልና ንምልማዕ ምቹው ዝኾኑ ብዙሓት ዕድላት ኣለውና። ዘይምርግጋእ ኣብ ዝዓሰለሉ ዞባ ቀርኒ ኣፍሪካ ብትሕብብር ምስራሕ ከም ዝግባእ ዝገለጹ ፕሬዚደንት ሶማልያ፣ ክልቲአን ሃገራት ኣብ ቀጻሊ ሰላም ንምጽናዕ ኣብ ዝገብርኦ ጻዕሪ መንግስቶም ቁርጸኛ ምዃኑ ተናጊሮም እዮም። Somalia, as has been, will remain a true friend of Ethiopia. ኣብ ቀጻሊ እውን ሶማልያ ፈታዊት ኢትዮጵያ ኮይና ክትቕጽል እያ። ርክብ ኢትዮጵያን ሶማልያን ዝሐሸ ምዃኑ ንህዝብታት ክልቲአን ሃገራትን ንምሕላው ረብሓ ገዚፍ ኣበርክቶ ኣለዎ። እንርከበሉ ዞባ ሰላምን ህድኣትን ቅድሚት ብምሃብ ውሕስና ህዝብታትና ሰፊሕ ስራሕ ክንሰርሐሉ ዘገድድ ከባቢ እዩ። ነዚ ዘኽእል ብሓባር ክንነጥፈሎም ዘኽእሉና ሰፋሕቲ ዕድላት ኣለዉ። ሶማልያ ካብኣ ትጽቢት ዝግበር ንምፍጻምን ምስ ህዝብን መንግስትን ኢትዮጵያ ብምትሕብባር ንምስራሕ ድልውቲ እያ። ፕሬዚደንት ረጂብ ጣሂብ ኤርዶጋን ብወገኖም፣ ክልቲአን ሃገራት ዘንበርኦ ክታም ምዕባለ ቁጠባን ትሕብብርን ዘረጋግጽ ምዃኑ ገሊጾም እዮም። Somali ve Etiyopya'nın ሶማልያን ኢትዮጵያን ኣብ ልዕሊ ሃገርና ቱርክ እምነት ኣሕዲረን ኣብዚ ተረኺበን ን8 ኣዋርሕ ዝተሳለጠ ዘተ ዕላዊ ብዝኾነ ኣገባብ ናብ ምርድዳእ ምምፀአን ዓብዪ ተባሂሉ ዝግለጽ ዓወት እዩ። እዚ ስምምዕ ኣንካራ ኣብ መንጎ ክልቲአን ሃገራት ተፈጢሩ ዝጸንሐ ዘይምርድዳእ ካብ ምቅላሉ ብዝዘለለ፣ ክልቲአን ሃገራት ዝጸንሐ ርክበን ኣጠናኺረን ክቕጽላ መሰረት ዘንብር ስምምዕነት እዩ። ቱርኪ ክልቲአን ሃገራት ናብ ስምምዕነት ክበጽሑ ዝገበረቶ ጻዕሪ ብክልቲአን ሃገራት ምስጋና ተለጊስዎ እዩ። ኣብ ቀርኒ ኣፍሪቃ ውህደት ቁጠባዊ ሃፍቲ ንክፍጠር ኢትዮጵያ ዓብዪ ግደ ከም ዘለዋ ተገሊጹ። ምስ ጎረባብቲ ሃገራት ብሓይሊ ንምትእስሳርን ኣብቲ ዞባ ውህደት ቁጠባዊ ሃፍቲ ንምፍጣር እናሰርሐት ከም ትርከብ እውን ተሓቢሩ ኣሎ። ኣባይ ደመቀ ተወሳኺ ሒዙ ኣሎ። Ethiopia is the mother of African independence. ብኣጀንዳ 2063 ሕብረት ኣፍሪካ ንክዕወቱ ካብ ዝሓዞም ትልምታት ኣብ መንጎ ኣባል ሃገራት ፖለቲካውን ቁጠባውን ምትእስሳር ምፍጣር ብቐዳምነት ይጽራሕ። ኢትዮጵያ ኣብ ዝሓለፉ ዓመታት ዞባዊ ውህደት ንምግሃድ ዝተፈላለዩ ስራሕትታት እናወገነት ትርከብ። ኣብ ቅልውላው ዝርከብ ዞባ ቀርኒ ኣፍሪካ ሰላም ንክዓስል ኢትዮጵያ ኣብ ምኽባር ሰላምን ካልኦት ስራሕትታትን ዕዙዝ ግደ እናፈጸመት መጺኣ እያ። ፒስና ሴኩሪቲ ላይ ትልቅ አስተዋጽኦ እያደረግን ነው። ኣብ ሰላምን ጸጥታን ዓብዪ ብርክቶ እናፈጸመ እዩ። ንኣብነት ኣብ ሱዳን ኣብየ ብዙሕ ሚና ተጻዊትና ኢና። ኣብ ሶማልያ ባዕሉ ከምኡ። ሰላምን ጸጥታን ሶማልያ ሓዊሱ መንግስቲ ሶማልያ ዝተረጋግዐ ንክኾን ግደ ካብ ዝነበረን ሃገራት ሓንቲ ኢትዮጵያውያን ሰራዊታን እዮም። ኢትዮጵያ ምስ ሃገራት ምብራቕ ኣፍሪካ ብሓይሊ ንምትእስሳርን ዞባዊ ውህደት ንምፍጣር ምንቅስቓስ ምግባር ካብ ትጅምር ጸኒሓ እያ። እዚ ዕዉት ንምግባር መስመር ሓይሊ ኤሌክትሪክ፣ መንገድን ቴሌኮምን ዝኣመሰሉ መሰረተ ልምዓታት ናብ ጎረባብቲ ሃገራት ተዘርጊሖም እዮም። ለምሳሌ ከአማራ ክልል ኢትዮጵያ ሰሜን ምዕራብ ኢትዮጵያ ሀገራችን ካብ ክልል ኣምሓራ ሰሜን ምዕራብ ክሳብ ፖርት ሱዳን ኣብ ውሽጢ 10 ሰዓት ምብጻሕ ይከኣል። ላሙ ንኢትዮጵያን ደቡብ ሱዳንን እዩ። ስለ ዝኾነ ብመንፈስ ኣፍሪካኒዝም ኣፍሪካ ሓንቲ ንግበራ ዝብል ብፖለቲካ፣ ብወተሃደር፣ ጸጥታ ጥራሕ ዘይኮነስ ብማሕበራውን ቁጠባውን ምትእስሳር ዝዓለመ እዩ። ክሳብ ጅቡቲ ማለት እዩ። ዞባዊ ምትእስሳርን ውህደትን ጉሁድ ንምግባር ኢትዮጵያ ተሳልጦም ካብ ዘላ ስራሕትታት ሓደ ትራንስፖርት ባቡር ኢትዮ ጅቡቲ ዝጥቀስ እዩ። እዚ ኣብ ክልቲአን ሃገራት ቁጠባዊ ሃፍቲ ካብ ምቅልጣፍ ብተወሳኺ ንግዳዊ ምትእስሳር ኣብ ምዝማን ዓብዪ ግደ እናተጻወተ ይርከብ። ሀገራትን የሚያቋርጥ ባቡር ነው። ሃገራት ዝሳገር እዩ። ማሕበር ኣክስዮን ባቡር ኢትዮ ጅቡቲ ካብ ዝጣየሽ ሻድሻይ ዓመቱ እዩ። እዚ ናይ ክልቲአን ሃገራት እዩ። ብመዳይ እዚ ካብ ኣፍሪካ ዝተፈለየ እዩ። ካብ ብዙሓት ስራሕትታት ድማ ዝለዓለ ግደ እናተፃወተ ይርከብ። ማስተር ፕላን ሓይሊ ኢትዮጵያ መሰረት ብምግባር ንሰለስተ ጎረባብቲ ሃገራት ምትእስሳር ሓይሊ ከም ዝተፈጥረን ናብ ካልኦት ሃገራት ንምዕባይ እናተሰርሐ ከም ዝርከብ ዝፍለጥ እዩ። ዜና ዕዳጋ። ሰብ ሃብቲ ባንግላዴሽ ኣብ ኢትዮጵያ ዘለዎም ተሳትፎ ንምዕባይ ይስራሕ ኣሎ ተባሂሉ። ዋና ፈጻሚ ስራሕ ኮርፖሬሽን ልምዓት ኢንዱስትሪ ፓርክታት ኢንዱስትሪ ዶክተር ፍስሃየ ታገሱ ምስ ኣምባሳደር ባንግላዴሽ ኣብ ኢትዮጵያ ሲድረክ ቦንድሩዝማን ተዘራሪቦም። ኣብ ዘተኦም ኣብ ፍሉያት ዞባታት ኢኮኖሚ ሰብ ሃብቲ ባንግላዴሽ ዘለዎም ተሳትፎ ንምዕባይ ዝጠመቱ ሓሳባት ተለዋዊጦም። ባንግላዴሽ ኣብ ፍርያት ጨርቃ ጨርቂ፣ ኣብ ኣፋውስን ቅመማ ቅመምን ዘለዋ ልምዲ ኣብ ኢትዮጵያ ኣብ ረብሓ ዝውዕልሉ ባይታ ንምጥጣሕ ዝጠመተ ዘተ ምንባሩ ተገሊጹ ኣሎ። ዋና ፈጻሚ ስራሕ ኮርፖሬሽን ልምዓት ፓርክታት ኢንዱስትሪ ዶክተር ፍስሃየ ታገሱ ብብርኪ ሃገር ዝተኻየደ መመሓየሺ ማክሮ ኢኮኖሚ ቀጥታ ዋሕዚ ኢንቨስትመንት ንምስላጥን ንምዕባይን ዝተተግበረ ምዃኑ ብምዝኽኻር፣ ሰብ ሃብቲ ባንግላዴሽ ኣብ ፍሉያት ዞባ ኢኮኖሚ ዘለዎም ድሩት ተሳትፎ ንኽዓቢ ከም ዝስራሕ ኣብሪሆም። ኣብ ፍርያት ጨርቃ ጨርቂ ሰብ ሃፍቲ ባንግላዴሽ ዝገብርዎ ኢንቨስትመንት ንኸጉልብት ምስቲ ኤምባሲ ብምውዳድ ክስራሕ ይግባእ ኢሎም። ኣምባሳደር ባንግላዴሽ ኣብ ኢትዮጵያ ሲክዶር ቦድሩዝማን ብወገኖም ሰብ ሃፍቲ ሃገሮም ኣብ ኢትዮጵያ ካብ ኢንዱስትሪ ጨርቃ ጨርቂ ብተወሳኺ ናብ ፍርያት ፋርማሲዩቲካል ንኽኣትዉ መድረኻት ንምስንዳእ መደብ ከም ዝተተሓዘ ተዘራሪቦም። ካብ ወጻኢ ናብ ዝሓረናዮ ዜና እንትንሰግር፣ ውድብ ሕቡራት መንግስታት ኣብ ጋዛ ህጹጽ ደው ምባል ተኹሲ ንኽግበር ውሳነ ኣመሓላሊፉ። ውድብ ሕቡራት መንግስታት ኣብ ጋዛ ህጹጽ ደው ምባል ተኹሲ ንኽግበርን ዝተዓገቱ ዜጋታት ብዘይ ቅድመ ኩነት ንክፍትሑን ውሳነ ሓሳብ ኣመሓላሊፉ። እቲ ውሳነ ሓሳብ ብ158 ድጋፍን 13 ድምፀ ተኣቅቦን ዝተወሰነ እንትኸውን፣ ኣብ ጋዛ ዝነብሩ ፍልስጤማውያን ህጹጽ ሰብኣዊ ሓገዝ ንክበጽሖም ሓቲቱ። ኣሜሪካን እስራኤልን ነቲ ውሳነ ሓሳብ ከም ዝቃወምኦ ዝጸብጸበ ፍራንስ 24፣ ኣብ መንጎ እስራኤልን ሓማስን ዝተፈጠረ ኲናት ስዒቡ ብተደጋጋሚ ዝቐረቡ ውሳነ ሓሳባት ናብ ቤት ምኽሪ ጸጥታ ንከይሓልፍ ክገብራ ከም ዝጸንሓ ሓቢሩ ክብል ጸብጻብ ፍራንስ 24 ገሊጹ ኣሎ። ኣብ ሶርያ ሰላማዊ ስግግር ስልጣን ክህሉ ንምግባር ውድብ ሕቡራት መንግስታት ብተበግሶ ከም ዝሰርሕ ዋና ጸሓፊ ኣንቶኒዮ ጉተሬዝ ኣፍሊጦም። ሶርያውያን ናብ ሃገሮም ተመሊሶም ኣብ ልምዓት ሃገሮም ብጽሒቶም ንክዋጽኡን ጻውዒት ቀሪቡ ኣሎ። ንጸብጻብ ሰይፉ ገብረጻድቅ፣ ሙሉ ብርሃን ገማይ። ዓማጽያን ሶርያ ዓፋንን ጨቋንን ንዝብልዎ መንግስቲ በሽር ኣልኣሳድ ንነዊሕ እዋን እናተቓለስዎ ጸኒሖም እዮም። ድሕሪ ብዙሕ መስዋእትነት ህይወትን መጉዳእቲ ኣካል ንመዲና ደማስቆ ሓዊሱ ዝተፈላለዩ ከባቢታት ሶርያ ኣብ ኢድ እቲ ዓማጺ ጉጅለ ወዲቖም እዮም። ፕሬዚደንት ኣልኣሳድ እውን ንሃገሮም ገዲፎም ናብ ሩስያ ብምኻድ ጽግዕተኝነት ሓቲቶም ናብራ ስደት ጀሚሮም እዮም። ዝተፈላለዩ ከባቢታት እታ ሃገር ብምቁጽጻር ዋና መቕመጢኡ ደማስቆ ንዝገበረ ሃይት ቲሃቢ ኣልሻይ እናመርሑ ዘለዉ ኣቡ መሃመድ ኣልጀዋኒ እውን ኣብ ስደት ንዝርከቡ ሶርያውያን ናብ ሃገሮም ተመሊሶም ኣብ ዳግም ህንጸት ሶርያ ብጽሒቶም ንኸበርክቱ ጸዊዖም እዮም። ኣብ ስደት ዘለኹም ሶርያውያን፣ ዕቑባ ዝረኸብኩም ኾነ ካብ መረበትኩም ዝተመዛበልኩም ናብ ሃገርኩም ክትምለሱ ይግባእ እዩ። ኩሉ ናብ ሃገሩ ተመሊሱን ኢድ ንኢድ ተተሓሒዙ ናይ ጽባሕ ሶርያ ክሃንጽ ይግባእ። ኣብዚ ሕዚ እዋን ብሽም ነጻ መውጽኢ ወላ እኳ ተተንቀሳቐሱ፣ ከምቶም ስደተኛ ኣልኣሳድ ብጥሕሰት ሰብኣዊ መሰል ተሓታቲ ክኾኑ ይግባእ ዝብሉ ብዙሓት እዮም። ሓቀኛ ሽሞምን ዕድመኦም ግልጺ ኣይኮነን ዝብሉ እውን ቁጽሮም ዝነዓቕ ኣይኮነን። ኣሜሪካ ቅድም ክብል ነቲ መራሒ ጉጅለ ሒዙ ንዘረከበ ኣካል 10 ሚልዮን ዶላር ንምሃብ ቃል ኣትያ ነይራ እያ። ኣብዚ ሕዚ እዋን ነቲ ሓሳብ ብዛዕባ ምቕያራን ዘይምቕያራ ግልጺ ኮይኑ ዝወጸ ሓበሬታ የለን። ብኣቆጻጽራ ፈረንጂ ኣብ 2000 ዓመተ ምህረት ዝሞቱን ኣቦ ኣልኣሳድ ከም ዝኾኑ ዝፍለጡ ሃፊዝ ኣልኣሳድ ቦታ መቓብሮም በቶም ዓማጽያን ብሓዊ ተቓጺሉ እዩ። መካነ መቓብሮም ኣብ ሰሜን ምብራቕ ሶርያ ቃርዳ ዝርከብ እንትኾን፣ ሳጥን መቓብሮም ብሓዊ እንትነድድ ዘርኢ ምስሊ ኣብ ዝተፈላለዩ መራኸብቲ ሓፋሻት እናተዘዋወረ ይርከብ። ብዙሓት ስዕረት ኣልኣሳድ ንሶርያ ዓቢ ዕድል ሒዙ ዝመጽእ ወላ እኳ እንተበሉ፣ ዕድል እታ ሃገር ናብ ዝበኣሰን ናብ ከቢድ ፈተና እናኸደ ከም ዘሎ ዝገልጹ እውን ብዙሓት እዮም። ትካል ሕቡራት ሕቡራት መንግስታት ብዋና ጸሓፊ ኣንቶኒዮ ጉተሬዝ ኣቢሉ ኣብታ ሃገር ሰላማዊን ንኹሉ ዘሳተፈ ርክክብ ስልጣንን ምርግጋዕ ንኽመጽእ እቲ ዓለም ለኻዊ ትካል ብቁርፀኝነትን ብግቡእ ሓገዝ ከም ዝገብር ኣፍሊጡ እዩ። The UN is totally committed. ውድብ ሕቡራት መንግስታት ሰላማዊ ስግግር ስልጣን ንክህሉ ቁርፀኛ መትከል ኣለዎ። እቲ ኸይዲ ንኹሉ ዘሳትፍ ክኸውን ይግባእ። ነዚ ጉሁድ ምግባር እንትንኽእል እዩ ሉዓላዊት ሶርያ ምህናጽ ዝከኣል። ሶርያውያን ናብ ሃገሮም ተመሊሶም ኣብ ዳግመ ህንጸት ሃገሮም ብጽሒቶም ይዋፁ ዝብል ጸውዒት ወላ እኳ ተቐረበ፣ እስራኤል ኣብ ሶርያ እትገብሮ ዘመቻ ኣጠናኺራ ብምቕጻላ ምኽንያት ስደት ዜጋታት ሶርያ ጠጠው ኣይበለን። ኣብ ሰሜን ምብራቕ ክፋል እታ ሃገር ጥራይ ብምኽንያት እዚ መጥቃዕቲ ልዕሊ 100,000 ሰባት ተመዛቢሎም እዮም። ኣብ ነዳዲ ተፈጺሙ ብዝተባህለ መጥቃዕቲ እስራኤል ክንደየናይ ዝኣኽሉ ሰባት ብዛዕባ ምሟቶምን ምቑሳሎም FB ኣብ ጸብጻቡ ዝበሎ ነገር የለን። ክቡራት ሰማዕትና፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ብፕረዚደንት ቱርክ ረሲፕ ጣይብ ኤርዶሃን ኣደራዳሪነት ኣብ ኣንካራ ዝተኻየደ ድርድር ኢትዮጵያን ሶማልያን ብዓወት ከም ዝተዛዘመ ተገሊጹ። ንኣቦ መንበርነት ኮሚሽን ሕብረት ኣፍሪቃ ንራይላ ኦዲንግ ሓዊሱ ሰለስተ ሕጹያት ከም ዝቐረቡ ተገሊጹ። ኣብ ሶርያ ሰላማዊ ስግግር ስልጣን ክህሉ ንምግባር ውድብ ሕቡራት መንግስታት ብተበግሶ ከም ዝሰርሕ ዋና ጸሓፊ ኣንቶኒዮ ጉተሬዝ ኣፍሊጦም። ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት እዞም ክትከታተልዎም ዝጸናሕኩም መስሉ ነይሮም። ስለምክትታልኩም ነመስግን። ጌታቸው ኣለም ምስ መላእ ሰብ ሞያ ስቱድዮ ሓቢረኩም ነይረ። ኣብ ዘለኹሞ ምስ ተረፉ ምድባት ቴሌቪዥን ኢትዮጵያ ዩቲዩብ ትግርኛ ሰናይ ግዜ ንኽኾነልኩም ትምኒተይ እዩ። ጸወታ 130 ተጀሚሩ። ዝበጽሖ ተዓዲሉ። ንዚኣ ሰሪሖም ዝዓብዩላ ኣየናይ ዕድለኛ ይወንና? እቲ ገዲም ትካል ኢትዮ ቴሌኮም መበል 130 ዓመቱ ብድሙቕ እናኽበረ ብዘህንጡ ጸወታን ሽልማትን ንዓማዊሉ ከንበሽብሽ እዩ። ሽዱሽተ ናይ ኤሌክትሪክ መኪና፣ ትሽዓተ በዓል ሰለስተ እግሪ ተሽከርከርቲ፣ ካብ 20,000 ክሳዕ 100,000 ናይ ኤሌክትሮኒክስ ገንዘብ፣ 161 ዘበናዊ ስማርት ስልክታት፣ ከምኡ እውን 260,000 ናይ ሞባይል ጥሙራት ብሽልማት ኣቕሪቡ። ብኢትዮ 130 ፕሮሞ ጸወታ፣ ብቴሌብር ሱፐር ኣፕ ናይ ኢትዮ 130 ፕሮሞ መተግበሪ ወይ ድማ ኮኾብ 130 መንሳልል ብምምዝጋብ ናይ ሞባይል ጥሙር እንትዕድጉ ብዝረኽብዎም መጻወቲ ዕድላት ናይ ዕድል ጸወታ ወይ ድማ ናይ ሓፈሻዊ ፍልጠት ሕቶታት ብምምላስ፣ ከምኡ እውን ብኢትዮ 130 ላኪ ስሎት ጸወታ ብቴሌብር ሱፐር ኣፕ ናይ ኢትዮ 130 ላኪ ስሎት መተግበሪ ወይ ድማ ኮኾብ 131 መንሳልል ብምምዝጋብ ብቴሌብር እንትጥቀሙ ወይ ድማ ሰዓት ኣየር እንትመልኡ ብዝረኽብዎም ናይ ጸወታ ዕድላት ብዙሕ ናይ ሽልማት ነጥብታት እንዳኣከቡ ዕድሎም ይፈትኑ። ኢትዮ ቴሌኮም።